فيلمنا جمرو 18 ساعات أمريكا وركن مريتن دليم زمطو أوروباويانن إنجليزاويانن زورو لاو زنورو ساعتيو ግን ብዙሓት ክመፁን ከለዉ ብዙሓት እውን እዮም ዝሞቱ ነይሮም መብዛሕትኦም ክፋላት ኣሜሪካ ገና ዘይተዳሰሱን ገና መንግስቲ ዘይተቆፃፀሮም ስለ ዝነበሩ ብገበነኛታት እዮም ዝመሓደሩ ነይሮም ኣብ መንገዲ ድማ ሓደ ጄይ ዝተባሃለ ስኮትላንዳዊ ኣብ በረኻታት ምዕራብ ኣሜሪካ ንረኽቦ ግን ጄይ ናብ ኣሜሪካ ዝመፀሉ ምክንያት ከምቶም ካልኦት መሬት ወይ ድማ ወርቂ ክእልሽ ዘይኮነስ ተዕድመ ልኩዕ ዘፍቅራ ዝነበረት ሮዝ ንምእላሽ እዩ ቅድሚ ዝተወሰነ ዋርሕ ሮዝ ምስ ኣቦኣ ካብ ስኮትላንድ ሃዲማ ናብ ምዕራብ ኣሜሪካ ክትመፅእ ተገዲዳ ነይራ ኣብቲ ሰዓት ንሱ ጀይ ዝተሰበረ ልብን ኣብ ኣሜሪካ ትነብረሉ ድራሻ ዝተፅሓፈሉ ካርታን ኮምፓስን እምበር ካልእ ኣገደፈሉ ነይራ ጀይ ኣሜሪካ ማዕርክ እንዲ ሓደገኛ ሃገር ምዃና ምንም ኣይፈልጥን ጉዕዙኡ እናቐፀለ ድማ ናብቲ ኩሉ ሰብ ዝፈርሖን ቆሮ ዘይደፍርን ፃዕዳ ጫካ ይኣቲ ግን ምጓዓዙ ቅፅል እንከሎ ብርሕቀት ዝመፅእ ነበረ ትኩሲ እናቐረቦ ይመፅእ እሞ ሓደ ተወላዲ ኣሜሪካ ሰለስተ ሰባት እናሃደንዎ ናብኡ ይመፅእ ግን እቶም ወታደራት ንጀይ ዋላ ምንም ምሕረት የርእዮን ቀቲሎም ንኽዘርፍዎ ዳልየሎ ዝነበሩ ሰዓት ድማ ሳይለስ ዝተባሃለ ሓደ ሚስጥራዊ ቀታሊ ይመፅእ እሞ ንኩላቶም ቀቲሉ የድሕኖ ሳይለስ ንጀይ ብደንብ ገይሩ ይሪኦ እሞ ንኩሎም ኣብቲ ከባቢ ዘለዎ ገበነኛታትን ዘረፍትን ምስኪናይ ዕላማ ምዃኑ ይርዳእ ኣብቲ ቦታ በይኑ ብሂወት ናይ ምትራፍ ዕድል ፈፂሙ ስለ ዘይብሉ ድማ ሓደ ስምምዕ የቕርበሉ ን$15 ኣብ ዝደለኻዮ ቦታ ክሳብ እትበፅሕ ሓላይኻን መራሕኻን ኮይኑ ክሰርሕ ኢሉ ንጀይ ሓሳብ የቕርበሉ ጀይ እቲ ሓሳብ ንክቕበል ደቂቓ ይወሰደሉን ጋእሰጋእ እንከይበለ ድማ እተን ዝሓተተን ቅርሺ ካብ ጅቦ ኣውፅኡ የቐብሎ እዞም ክልተ ኣተሓሳስቦም ከነ ኣናብራ መንገዶም ፈፂሞም ዘይረኸቡ ዝነበሩ ሰባት ድማ ብፆት ተቐይሮም ኣብቶም ናይ ኣሜሪካ ብጣዕሚ ምልኩዓት ግን ድማ ብተመሳሳሊ ሰዓት ብጣዕሚ ሓደገኛታት ክፋላት ምጓዓዝ ይጅምሩ እቲ ምሸት ንኽዕርፉ ሓዊ ኣቃፂሎም ሓደ ቦታ ኮፍ ክብሉ እንከለዉ ጀይ ብሓሳብ ናብ ስኮትላንድ ይምለስ ምስ ሮዝ ቅድሚ ወርሒ ዝሕለፎም ወርቃማ ሰዓታት ድማ የስታውስ ንሱ ማንም ዘይፈለየና ፍቑራት ኢና ኢሉ ዋላ ይሕሰብ ዳ እምበር እቲ ሓቂ ኣዝዩ መሕዘኒ እዩ ምክንያቱ እውን ሮዝ ንጀይ ካብ ንእሽተይ ሓዋሕሊፋ ይትሪኦን ኩሉ ፍቕራን ምስኡ ዝነበራ ርክብን ድማ ብምሕዝነት ዝተሓፀረ እዩ ሮዝ ዋላ ሓንቲ መዓልቲ ከም እተፍቅሮ ዋላ መሊሳ ይትንገሮ ዳ እምበር ንሱ ንዓኣ ብዝነበሮ ፍቕሪ ኣዒንቱ ተዓሚሙ እቲ ከም ፀሓይ ጮራ ግልፂ ኮይኑ ኣብ ቅድሚኡ ተቐሚጡ ዝነበረ ሓቂ ክሪኦ ኣይከኣለን ኣብ ዝቕፅል መዓልቲ ጉዕዞኦም ክቕፅሉ እንከለዉ ኣብቲ ማእኸል ጫካ ባዕሉ ብዝቆረፀ ኦም ተፀቒጡ ዝሞተ ሰብኣይ ይረኽቡ እሞ እናሓዘኑሉ ፀኒሖም ድሓር ድማ ብተጋጣሚ እናሰሓቑ ይኸዱ ኣብ መንገዶም ድማ ሓንቲ ንእሽተይ ድኳን ይረኽቡ እሞ ነቶም ቅድሚኦም ዘሎ ነዊሕ ጉዕዞ ዝኸውን ዝተፈላለዩ ኣቑሑትን ምግብን ንክገዝኡ ናብ ውሽጢ ይኣትዩ ሳይለስ ቀዲሙ ካብ ፈረሱ ይወርድ እሞ ናብቲ ድኳን ኣፍ ደገ ቀርብ እንከሎ መንግስቲ ዝደልዮም ብዙሓት ገበነኛታት ፎቶ ተዘርጊሑ ይርኢ ኣብ መንጎ እዞም ገበነኛታት እዚኦም ግን እታ ጀይ ዝእልሻሎ ሮዝን ኣቦኣን ክፀንሕዎ ፈፂሙ ይተፀበየን እቲ ዝገርም ነገር ንዕኦም ሒዙ ናብ መንግስቲ ንዘቕረበ $2,000 ሽልማት ተዳልዩ ምንባር እዩ ኣብቲ ዘመን ንሱ እዚ ዝኣክል መጠን ቅርሺ ንሓደ ሰብ ዕድመ ልክዑ ከንብሮ ዝኽእል ዓይነት ቅርሺ እዩ ነይሩ ሳይለስ ኣብዚ ጨዋታ ነዊሕ ግዜ ዝፀንሐ ፕሮፌሽናል ቀታሊ እዩ ከምዚ ዓይነት ዕድል ድማ ኣብ ህይወት ሓንቲ ግዜ ጥራይ ከም እትመፅእ ይፈልጥ ኣሎ ግን ንሱ በይኑ ኣበይ ከም ዘለዎ ምንም ስለ ዘይፈልጥ ምንም ዘይጥርጥርሎ ጀይ ናብኦም እናመርሐ ሒዝዎ ንክኸይድ ሱቕ ንክብል ይመርፅ ናብቲ ውሽጢ ድኳን ገና ከይኣተዮ ግን ካብ ውሽጢ ናይ ቀሺ ክዳውንቲ ዝተኸደነ ሓደ ምስጢራዊ ሰብኣይ ይወፅእ ሳይለስ ግን እዞም ንታራ ሰብ ዝሽውዱ ኣከዳድናታት ፈፂሞም ይሽውድዎን እቲ ተሸኪሞ ዝነበረ ዓብዪ ሳንዱቕ ብምርኣይ ጥራይ ሓደገኛ ቀታሊ ምዃኑ ብደንቢ ጌር ይፈልጥ እዩ ዝቐሺ ዝመስል ቀታሊ ናብ ፈረሱ ተሰቒሉ ክኸይድ እንከሎ ድማ ሕዚ እውን ብፍቕራዊ ልእኽትኡ ዓይኑ ዓዊሩ ዝነበረ ጀይ እቶም ጥቕኡ ዘለው ሓደገኛታት ቀተልትን ናይቶም ተደለይቲ ገበነኛታት ፖስተርን ምንም የስተውዓለን ንሳይለስ ሲዕዎ ድማ ናብ ውሽጢ ዝድኳን ይኣቲ ሳይለስ ኣብዚ ድኳን ምስ ኣተየ ነቲ ዝዳለየሉ ለዉ ጉዕዞ ብዙሕ ነገር ዋላ የድልዮም ዳ እምበር እቶም ዋና ዋና ዝበሃሉ ጥራሕ ዝወስድ ገመድ ክዳውንትን ልዕሊ ኩሉ ወሳኒ ዝኾነ ነገር ድማ ምግቢ ጀይ ድማ ሰንከ ካዳድንኡ ጋሻ ምዃኑ ይፍለጥ ከም ዘሎ ስለ ዘስተውዓለ ክዳውንቲ ቀይር ይውስን እሞ ክልክዕ ናብ ዝኽእል ንእሽተይ ክፍሊ ይኣቲ ሃንደበት ግን ክልተ ካብ ስዊድን ዝመፁ ፍቑራት ናብዚ ውሽጢ ድኳን ይኣትዩ ዋላ ሓንቲ ሳንቲም ኣብ ጅቦኦም ከም ዘይብሎም ግን ግልፂ እዩ ነይሩ ሰወይቱ ብዘይ ምቁራፅ ንብረት ምእካብ ክትጅምር እንከላ እቲ ሰብኣይ ድማ ሽጉጥ ኣውፅኡ ነቲ በዓል ድኳን ተወሳኺ ቅርሺ ንክህቦ ይሓቶ ሳይለስ ዋላ ሓደገኛ ገበነኛ ይኹን ዳ እምበር ካብ ከምዚ ዓይነት ኩነታት መሃዝ ኢዱ ከውፅእ ከም ዘለዎ ስለ ዝፈልጥ ቆዊዑ ቀሚጡ ሽጋሩ እናትከኸ ኣብ ሓደ ፀግዒ ኮፍ ኢሉ ኩሉ ነገር ይዕዘብ ግን ነገራት ብሓደ ግዜ ናብ ዘይኮነ ኩነታት ይኣትዩ እቲ በዓል ድኳን ተሓቢኡ ዝነበረ መሳርሒ ኣውፅኡ ንዚ ሰብኣይ ተኪሱ ይቐትሎ
ግን ሰወይቱ ብሽጉጣ ፈጣን ስለ ዝነበረት ንዝበዓል ድኳን ተቐትሎ ብጣዕሚ ፈሪሓን ተደናጊፃን ሽጉጣ ቀፂላ ናብ ሳይለስ ትጥቁሞ ሳይለስ ንኸረጋጋዕና ሞከረ ኩሉ ዘድልያ ነገር ንኽትወስድን እቲ መሳርሒ ናብኡ ንኸይትጥቀመሉን ብተደጋጋሚ ነግራ ግን ነቲ ዝፈፀሞቶ ግበን ምስክር ክትገድፍ ኣይደልየትን ጋእሰጋእ እናበለትን ከላ ድማ እዚ ኩሉ እንትፍጠር ኣብ ውሽጢ ኮይኑ ይሰምዕ ዝነበረ ጀይ ጅግና ክኸውን ስለ ዝደለየ መሳርሒ ኣውፅኡ እታ ሰበይትን ሳይለስ ክትተኩሰሉ እናተዳለየትን ከላ ብድሕሪት ወቂዑ ይቐትላ ጀይ ናይ ምዕራብ ኣሜሪካ ዕግርግር ደምን ንኽጥዕም ናይ መጀመሪኡ እዩ ነይሩ ኩሉ ዘድልዮም ንብረታት ሒዞም ደገ ክወፁ እንከለዉ ግን እቲ ከም መዓር ዘስተማቕሩ ዝነበረ ዓወቱ ዕረ ክጥዕሞ ይጅምር ክልተ ኣናእሽተይ ቆልዑት ኣብ ጥቓቶም ፍራስ ጠጠው ኢሎም ነቶም ፈፂሞም ዘይምለሱ ሕዚ ዝተቐተሉ ክልተ ወለዶም እናተፀበዩ እዮም ጀይ እዚ ክርኢ እንከሎ ልቡ ይስበር ብተግባሩ ኣዝዩ ስለ ዝተጣዓሰ ድማ እቲ ዝበዝሕ ዝገዝኦ ንብረቱ ነቶም ቆልዑት ገዲፉሎም ናብ ፈረሱ ተሰቒሉ ምስ ሳይለስ ሮዝ ናይ ምእላሽ ጉዕዞኡ ቅፅል ይኸይድ ንስኹም ኣብዚ ኩነታት እዚኣ ተትረኽብዋ እንታይ ምገበርኩም ነይርኩም እቲ ቀትሪ ንሱ ትጉዕዙ ዒሎም ምሸት ንኸዕርፉ ሓደ ቦታ ክድቅሱ እንከለዉ ድማ ጀይ ደጊሙ ሓሳቡ ንስኮትላንድ ይመልሶ ቅድሚ ዝተወሰነ ዋርሕ ጽቡቕ መጠረሻ እናሓሰበ ንሮዝ ናይ መርዓ ሕቶ ዘቕርበሉ ግዜ ድማ ይዝክር ኣብ ክንድኡ ግን ካብ ሮዝ ዝረኽቦ መልሲ ልቢ ዝሰብር እዩ ነይሩ ሮዝ ናይ ክልቲኦም ናይ መነዋውሮ ደረጃ ፈፂሙ ከም ዘይራኸብን ንሳ ድማ ካብ ንእሽተይ ሓዋ ሓሊፋ ክብ ካሊእ ጌራ ክትሪኦ ከም ዘይትኽእል ትነግሮ ጀይ ሮዝ ዝኹሉ ዋላ ኢላቶን ከላ ፍቕሩ ፈፂሙ ይቀንሰን ብኣ ተስፋ ስለ ዘይቆረፀ ድማ ሕጂ እውን ልባናቶ እዩ ምስኣ ድማ ንዘለኣለም ክነብር እየ ኢሉ ዝእልሻ ዘሎ ግን እቲ ትውስታ ዝበለፀ ናርሓቐ ይኸይድ እሞ ሮዝና ኣቦኣ ከዓዶም ተሰዲቶም ኣሜሪካ ዝመፁሉ ምክንያት ንፈልጥ እቲ ምሸት ንሱ ኣቦኣ ንሮዝ ዝኾነ ጆን ሮዝ ናብ ውሽጢ ገዛ ምስ ካልኦት ኣዕሩኽቲ ይመጽእ እሞ ሮዝ ንጀይ ኣብ ትሕቲ ዓራታ ንኽሕባእ ነጊራቶ ናብ ኣቦኣ ትወፅእ ግን እቲ ሰላም ንነዊሕ ግዜ ይጸንሕን ለካ ጀይ ታራ ቆልዓ ኣይኮነን ኣብ ስኮትላንድ ኣለዋ ካብ ዝበሃላ ዓበይቲ ቤት መንግስትታት ዝተወለደ ኣብ ቀረባ ግዜ መስፍን ክኸውን ዝዳለሎ ልኡል እዩ ዝሕንከይ ፀንሐ ኣብቲ ከባቢ ፍሉጥ መለቅሓይን ክቡር መስፍንን ዝኾነ ኣቦኡ ንጀይ ናብቲ ገዛ ይኣትሞ ሮዝን ስድራኣን እናፀረፈ ንወዱ ካብ ትሕቲ ዓራት ጎቲቶ ኣውፅኡ ሒዝዎ ንደገ ይኸይድ ጀይ ምስ ኣቦኡ ክኸይድ ፍቓደኛ ስለ ዘይነበረ ግን ኣብ መንጎኦም ዕግርግር ይለዓል እሞ ኣቦኡ ንሮዝ ክወቕዓ እንከሎ ኣቦኣ ንሮዝ ንጓሉ ክከላኸል እንትምኩር ነዚ መስፍን ንድሕሪት ይደፍኦ ግን እቲ መስፍን ሓንኪሉ ናብ መሬት ክወድቕ እንከሎ ኣብ ርእሱ ብእምኒ ስለ ዝተወቕዐ ኣብ ዝደቀሰላ ይመውት ንዞም ናይ መሳፍንቲ ስድራቤት እዚ ኣጋጣሚ ዘይኮነስ ገበን ቅትለት እዩ ነይሩ ከምዚ ኢሎም ድማ ኣቦን ጓልን ህይወቶም ንምድሓን ናይ ስኮትላንድ ህይወቶም ገዲፎም ንኣሜሪካ ክሃድሙ ይግደዱ ግን እዚ ህይወት ኣብ ኣሜሪካ ክጅምሩ እንከለዉ እቶም ናይ ስኮትላንድ መሳፍን ኣብ ርእሶም $2,000 ብምቕማጥ ብሓደገኛታት ቀተልቲ ከም ዝህድንዎም ኣለዉ ምንም ኣይፈልጡን ናብቲ ንቡር ሰዓት ክንምለስ እንከለና ጀይ እቶም ሓንትዎ ወለዶም ዝቐተለሎም ህፃውንቲ እናተመላለሱ ሕልኑ ይርብሽዎ እሞ ግልፅ ኢሉ ናብ ሳይረስ ድሕሪ ምርኣይ ምስ ምሕረት ዘይብሉ ቀታሊ ምጓዓዝ ፈፂሙ የድልየንን በይነይ ምኻሊ ሕሸኒ ኢሉ ንሱ ንኸይሰምዖ ተጠንቂቑ ኩሉ ንብረቱ ኣኪቡ ናብ ፈረስ ተሰቒሉ ምጓዓዝ ይጅምር እዚ ኩሉ እንትፍጠር ግን ሳይረስ ዝሃረሰ መሲሉ እናረአየ ነይሩ ግን ምዕራብ ኣሜሪካ ንሓላማይን ንፍቕሪ ዝደልን ሰብ ፈፂሙ ይኸውንን ነይሩ ኣብ መንገዱ ሓደጋር ዘለዎ ሰብ ኣይረክብ እሞ መጀመርያ ሓደገኛ መሲልዎ መሳርሒ ሒዙ እናተፀበየ ይጸንሕ ድሓር ግን በይኑ ዝነብር ፀሓፋይ ምዃኑን ብዛዕባቶም ትኽክለኛ ተወለድቲ ኣሜሪካ መፅሓፍ ንኽፅሕፍ ካብ እንግሊዝ ናብኡ ከም ዝመፅእ ነጊሩ ንጀይ ምዉቕ ኣቀባብላ ገይሩ ይቕበሎ ኣብ ጥቓ ሓዊ ኮፍ ኢሎም ብሓደ ምግቢ እናበልዑን ናውግዑን ንነዋሕቲ ሰዓታት ይጸንሑ ጀይ ብደናቑር ሓደገኛታት ሰባት ኣብ ዝተመልአ ዓለም ከምኡ ዝበለ ምዑል ሰብ ክረክብ ብምኽኣሉ ኣዝዩ ሕጉስ ይኸውን እቲ ምሸት ንሱ ደስ ኢሉ ዋላ ይደቅስ ደኣ እምበር ብፅባሒቱ ንጎ ክትስእ እንከሎ እቲ መሪር ሓቂ ይፈልጦ እቲ ትማል ምዉቕ ኣቀባብላ ዝገበረሉ ሰብኣይ ለዋ ኮይኑ ዘይኮነስ ምስቲ ዝበልዖ ምግቢ መደንዘዝ ሂቡ ለይቲ ኩሉ ነገሩ ዘሪፍዎ ኸይድ ስለ ዝደለየ እዩ ነይሩ ሕጂ ጀይ ኩሉ ዝነበሮ ንብረትን ፈረሱን ክዳውንቱን በቲ ሰብኣይሱ ተወሲዱ እዩ ምንም መማረፂ ዘይብሉ ድማ ናበይ ከም ዝኸይዱለ ዘይፈልጥ ዝተረፈቶ ኽቦርታት ተኸዲኑ ንነዊሕ መዓልቲ እናተጓዓዘ ይውዕል ኣብ መጨረሻ ጥሜትን ጻምእን ክጻወረሉ ካብ ዝኽእል በርክን ላዕሊ ይኾኖ እሞ እንታይ ዓይነት ምዃኖም ዘይፈልጦ መትክልቲ ንኽበልዕ ይዳለ ኣብታ ሰከንዲ ንሳ ግን ሳይረስ ፈጣሪ ዝተለኣኸሉ መልኣኽ መሲሉ እቲ ዝተሰረቆ ፈረሱ ብምምላስ ንነዊሕ መዓልቲ እናተኸታተሎ ድሕሪ ምጽናሕ ይረኽቦ እተው ኢዱ ዝነበረ መርዛማ ምግቢ ናብ መሬት ደርቢ ድማ ንኽበልዕ ብሽኩቲ ይህቦ በይኑ ዋላ ሓንቲ መዓልቲ ብሂወት ከም ዘይጸንሕ ርግፀኛ እዩ ነይሩ ስለዝሓዘነሉ ድማ እዩ ኣልሹ ደጊሙ ረኺብዎኒ ጀይ ሕዚ እውን ብሂወት ዘሎ ሳላ ሳይረስ ምዃኑ ስለ ዝፈለጠ ኣብ ውሽጢ ስርኡ ሓቢእዎን ዝነበራ ዝተረፍኦ ናይ መጨረሻ ቅርሺ ብምውፃእ ንሳይረስ ይቐብሎ እሞ ካብ ቅርሺ ሓሊፈ እምነተይ ሂበካ ኣለኹ ናብ ሮዝ ብሰላም ኣብፅሐኒ ኢሉ ይልምኖ
جي الساعات زي ناتو تحساسوان أكايدان أو زخفار عالم زخم زي سرح بدن بجير ترديو له أفتات غكلين ساعات سايرس مزي تزيد حنون كم توم قالوا أنزموتو توستغوين مهالي سايرس ون من كي مسلو يغري يقورو لمو اتركوم نام حزنتنا قربي يمتص نمعرا زوالت أنا رح أخذون كلوجن سايرس بوش تقرب باش يجمر إذا روز تبال قلعة كل تشحور إساس تقمت ألا جوينيا آية أتقرش دما بعل خوص دو يزحسو زلو جن جاي نروز معرخ نداي كم زفكر أغفلت انكلو نخلت يوم أما ناخ حزنو لهم يجمر نخعرفو أحد بوتا خوف كلون كلوجن كوناي سايرس حلوف بزوحن كير حقه وحجز الزكاتاتو لهم زنوير ودي بدحري تومي ماتس إزودجن تاراسو كي مسلوكم بيني زبال أم عراو أمريكا كافتم اللو زبالو تفرحتن تقوارون فتيم كازي تصبوين قوانينياتات حدايو بين فتيمو بينو يقعزن نسو زمرحم كومو زولو بزحات قوانينياتات اللوو سايلنس مسوهم يسرح نيرو جن بين بزي مغنات سوات مقتالن من قلت عني فوت سلازنوره اتيوت نسو قدسلو يدالين نغلت يوم كنا زوم سلاز دالي دما بزي مقرات مستغستيوم يجمرمو مشات قوون انكالو مولونو مولو اساخيروم بشقوطو مناتج اوضو متوكواسن مسعسعان يجمرو أمونغو جينك شيني لو خفت بوتا يرحقمو نفتنا وحلو كان بزملس لو مسيلو سنكت سقران نفتم قوانينياتات يخيد العلمات انستيو سلازنوره انتاي كم زقبر لون كي تردو دما مستوم قوانينياتات نحيد الدقايق كوفيل بتواجن بين الناس هايلس نوينهم كترفون كلو سقولكم كم زيتو قعزو لكم بدن بجري فلت اما ترشا معرا امريكا روز كم تصبيوكم اللان او رئيسا $1000 كم زلون بدن بتصاري نحنا ددحريكم كلمتينا اسخا ويت قلعه اما ترشا مونغو نخت اتيو موكركم جن موتو مخامكم فلوت يلو افرارحوم يخيد أز قصنجوه جينا سايلس كتسوون كلو سنكت حيان مسته أو ديك أسحاليفهم ونقوم سحيتهم سلزنورو إذا كل ما يناقعن كل نوراتهم وحجنا وصدون فتيمهم يسمعون عيالو حجمتيو كل نوراتهم وسيدو ملء سوناتهم كتلك من كلو أما ترشايت السؤمو زتروفهم نجر بزح زبالي نارن زتلك إخداونتهم كدر كلهم كتصبوا سلزي يخلو أفراسهم من تلتيلهم بو قعزهم قدسلون كلوجن سايلس بريحة زكاتاتهم تسلالوت كم زلو يردو بين مسمولو غانغو كل من قسقاساتهم كم تخلانا تختاتله لدحريهم يسعو زلو نخمزيهم زولو مفرحت قتلتي أطارا بوتا كتملطهم سلازي تخيل سايرس مترشا كبيدو ساني وسنمو افت وايت فورست وايلز فلت مفرح جاكا أتي اتجاكا بتعم قفيحين من قد زيولون بستفلالي عليتاتن مفرح تأراويتاتن استملأيو سايلس ولا غمبين زوله حدا جنيا سب ناو كم زحنت بوتا نغسعنا فتسيمو يدفرني اللي إذا أمن اتمثل تغيرو ناو جاف معراو أمريكا يوصدنامو أما أغلتو غورغول استسرحت حانتن إشتي جزان رئي إذا جزازي روزنا بو أستحاو البوتا أينيرو جند ما بينو ما يكونون أفتخواوي مسوهم زنبر كودرستو على تنتاو أمريكا ولو مقبب مقلاشن تحننتهم بمرقاتن كالو تمساسل تنقرات اندما يحقصهم اتسلامهم نسوقن ننوحي تسنحن حدا نايك إشخراون تستخدنا سواي ما حد صوم يخوق حمو أبوها من كي ترتروا على خطوة دعنبر روز فتي ما أمانتون مسارح توكي مهالو دمات سنح أبوها جونجن كم جوانيا هيوت مقتصال بتاع مسلتشو سلزنوره تمسارحي من زعمو دحرنا وحجيزة شمنا ما نمزي فولت ولا عد رخيونا هيوتنا بسلام كن كتلنا خالا نمن داي كن دزت ساقيلو نقالو يخوريلا سو زي فولت أنا جرجن اتومنا مسافن تسدراويت أو رؤسهم كل التشح مديوم نقطولو غمز أزازيو إذا ما حدا تزيهم دما من مغانم بدن بجيرهم يفلتيهم إذا غشي إلمت إني سو أيون سايلس أفتدو كان رخي وزنوره حدا جنيا هدا نمبر كالي إيكونن بتمعت أسوق حقوقون كسب بغزي كونس نساتهم مغانون مرققاتيو دحر مرققاتون زغدا مسيلو نفتم نوح تسعرتات كيدي حبا أمو مسارحي قداليو مسوات أولو قطلو ميتسبه بتوغن نفت تعداج أكاخن ملسن كلنا جينا سايلس بيوت نمتراف كروتينا تجاقورو يوم بتوم أوام مسيلوم سونوتهم تخدينهم زنورو ولت أمريكا طورات زنولهم أمو جي أو رؤسو تحاسيوا زنورت بإيدو يقبلا بدحريت كل تخالوت ساعات بممتع أفراسهم كسور كلهم يمكرو جن كداونتهم نمستحت تقيمهم لزنور الجمد نحنتو أمي إسرمو زليلهم يتصدفو محجي دم يزي فلت جاي دما يدو بفلات أتشغير خريئن كلو بتعمي دنقت سايلس جن أغلى بيلو أبصو من نزغت حاويل كايا كندو أكاويد كايتر أيايلو قعزو أمي قتلو بزحن كيت الحد ما كافت تعداج أكاي وطمو تاروز مصبوعات نور اللازنورت نيشي جزا برح غتيري إوا جاي اتجازا خريئن كلو لب بتحقواسي ملئ نروز دحرنا قوحي قعزو رخيو يايلو كيدو نغرق واغهن تنكلو جن سايرس تطوي بلو اتقشي زمسل قتالي افتخاو خمسلو بدن بجيري فلتيو منم زي فلت جاي أعين تعميتو نموتو ناقوية نخي خي دما سايلس أزنقعو إيدو حزومو
ምስ ሓንቲ ዓባይ ጉንዲ ግጥም ኣቢሉ ይኣስሮ። ጀይ ብተደጋጋሚ ክልሙኖን ክራገሞን እንከሎ ምንም ከይሰምዖ ድማ ፈረሱ እናጋልበ ናፍቲ ገዛ ገጽ ይኸይድ። ሳይረስ ናፍቲ ገዛ እናቐረበ ኸይድ እንከሎ ግን ኣብቲ ጸጥ ኢሉ ዝነበረ ጎልጎል ናይ ጥይት ድምፂ ይገዋሕ። እቲ ቀሺ ዝመስል ቀታሊ ንነዋሕቲ ሰዓታት እናተጸበየ ድሕሪ ምጽናሕ ኣቦ ኣንድሮዝ ንደገ ይወፅእ እሞ ብርሕቐት ተኪሱ ይቐትሎ። ኣብ ውሽጢ ሰከንዳት እቲ ሕርሻ ናብ ሓያል ዓውዲ ኹናት ይቕየር። ኮዶሪን ሮዝን ብህይወት ንኸይተሓዙ ክሳብ ናይ መጨረሻ ህይወቶም ንኽዋግኡን ኩሉ ምድላዋት ክገብሩ ይጅምሩ። ኣብ ተመሳሳሊ ሰዓት ሳይለስ ንሮዝ ከጠንቅቕ እናውግየ ናፍቲ ገዛ ይመጽእ እሞ ንኽዛረብ ምንም ዕድል እንከይረኸበ እቲ ብርሑቕ ዝነበረ ቀታሊ ተኪሱ ማእገሩ ይወቕዖ። ግን እታ ጥይት ስለ ዘይቀተለቶ እናውግየ ናፍቲ ድሕሪ ሕርሻ ኸይዱ ይሕባእ እሞ ብዙሕ ደም እናፈሰሶ ሞት መፂኡ ንኽወስዶ ይጽበ። እቲ ቀሺ ዝመስል ቀታላይ ኣብ ውሽጢ እቲ ሳዕሪ ኮይኑ ሮዝን ኮዶሪን ካብ ውሽጢ ገዛ ንኽወፁ እናተጸበየ እንከሎ ግን ፔንን እቶም ካልኦት ሓደገኛታት መሳርሕቱን በፍራሶም እናጋለዉ ካብቲ ዋይት ፎረስት ወፂኦም እቲ ኢዱ ተኣሲሩ ኣብ መሬት ኮፍ ኢሉ ዝነበረ ጀይ ሓሊፎም ይኸዱ። ብዙሕን ከይጸንሑ ኣብቲ ሕርሻ ይወጽሑ እሞ እቲ ሳዕሪ ተሓቢኡ ዝነበረ ቀታሊ ብድሕሪት መፂኦም ይቐትልዎ። እዚ ዝገብርለዉ ግን ንሮዝ ከድሕንዋ ደልዮም ዘይኮኑስ እቲ ንሮዝ ቀቲልካ ዝውሰድ 2,000 ቅርሺ ንምውሳድ ከይቃፀጾምን ከየቸግሮምን እዩ። እቶም ምሕረት ዘይፈልጡ ገበነኛታት ናብ ገዝኦም ንኸይቀርቡ ሮዝና ኮደሪ ሓያል ተኹሱ ከፍቱ እንከለዉ ድማ እቲ ሕርሻ ናብ ዓውደ ኲናት ይቕየር። ብርሕቐት ኢዱ ተኣሲሩ ሓያል ተኹሲ ዝሰምዕ ዝነበረ ጀይ ብጣዕሚ ይሓርቕ እሞ እዚ ኩሉ ርሕቐትን ኣብ መንጎኡ ዝነበሩ መከራን ሓሊፉ ንጀይ እናተቐተለት ስቑኢሉ ክርኢ ደለየን። ኢዱ ምስታ ጉንዲ ብምፍሕፋሕ ነቲ ገመድ ይውጥሶ እሞ እናውግየ ናፍቲ ገዛ ይኸይድ። ናብኡ እናቐረበ ክመጽእ እንከሎ እቶም ምስ ጀይና ኮደሪ ዝዋግኡ ዝነበሩ ገበነኛታት ንዕኡ እውን ክትኩስሉ ይጅምሩ። ግን ብተኣምር ኣብቲ ገዛ ይበጽሕ። እሱ እታ ዕድመ ልኩዕ ዘፍቅራ ጓል ከድሕኒ ነይሩ ሓሳቡ። ግን ኣብ መንጎ እቲ ድንጋጽን ተኹስን ትክን ጀይ ዘሊሉ ናፍቲ ውሽጢ ገዛ ክኣቱ እንከሎ ተደናጊጻ ዝነበረት ሮዝ ኣፍ ልቡ ተኪሳ ተወቕዖ። ብዙሕ ደም እናፈሰሶ ቆርበቱ ጻዕዳ ቅየር እንከሎ ቀስ ኢሎም መሬት ኮፍ ይብል። ሮዝ ምስቶም ካልኦት ገበነኛታት ክትታኾስ ትኹረታት ሰሪቓ ስለ ዝነበረት መን ምዃኑ ገና ክሳብ ሕጂ ይፈለጠቶን። ቀትላ ብድሕሪት ዝኣተየ ገበነኛ እዩ መሲልዋ ነይሩ። ምስቶም ገበነኛታት ንደቓይቕ እናተታኾሰት ጸኒሓ ጥይት ወዲ ኣብ መሬት ኮፍ ክትብል እንከላ ግን እቲ ዓንትዎ ተኪሳ ኣፍ ልቡ ዝወቕዐቶ ቆልዓ ንዓኣ ንኽእልሽ ባሕሪ ሸገር ጀይ እምበር ካሊእ ከም ዘይኮነ ትፈልጥ። ኣብ ደገ ኮደሪ ሓውን ትክን ተጠቒሙ ነቶም ጋንግስተራት የዳኽሞም እሞ ሓደ ብሓደ ካብቲ ትክ ክሸግሩ ክመክሩ እንከለዉ እናቐተለ ይውድኦም። ግን ኣብ መጨረሻ ንሱ እውን ካብቲ ዝፈስስ ነበረ ብዙሕ ጥይት ብህይወት ክተርፍ ኣይከኣለን። ብተደጋጋሚ ተወቂዑ ድማ ይመውት። ድምፂ ጣያይቱ ጠጠው ኢሉ እቲ ከባቢ ቁርበተይ ክረጋጋዕ እንከሎ ካብ ሙሉእ ኣባላቱ በይኑ ዝተረፈ ፔን ቀስ ኢሉ ናብቲ ውሽጢ ገዛ ይኣቲ። ኩሉ ነገር ወዲኡ $2,000 ንኽቕበል ተዳልዩ መሳርሒኡ ናብ ሮዝ የነጻጽር። ግን ሮዝ ንጀይ ብምቕታላ ኣዝያ ተጣዒሳ ስለ ዝነበረት ምስኡ ክትመውት ተዳልያ ቅተለኒ ኢላ ሽጉጣ ቀቢላቶ ትጸንሕ እሞ ጀይ ንሮዝ ዝነበሮ ፍቕሪ ልዕሊ መጠን ሓያል ስለ ዝነበረ ንዓኣ ቀቲሉ ሒዝዋ ኣብ ክንዲ ምኻድ ተኪሳ ዝቐተለቶ ዋላ ንሳን ከላ ከድሕና ይውስን። እታ ሽጉጥ ኣቕኒዑ ተኪሱ ንፔን ይወቕዖ እሞ እቲ መከራ ኣብኡ ይውዳእ። ጀይ ሰንኪቲ ዝፈሶ ነበረ ብዙሕ ደም ህይወቱ ንኽሓልፍ ብዙሕ ግዜ ይወሰዱን። ሮዝ ድማ ብድንጋጸን ጣዕሳን ተመሊኣ ኣብ ኢዳ ሓቑፋ እናሞተ ዘይክትሪኦ ካሊእ ክትገብረሉ ይትኽእልን። ኣብ መጨረሻ ኣብ ድሕሪት ተሓዊኡ ብዙሕ ደም እናፈሰሶ ዝጸንሐ ሳይለስ ናብ ውሽጢ እቲ ገዛ ይኣቱ እሞ ጀይ ሞይቱ ክረኽቦ እንከሎ ብጣዕሚ ይሓዝን። ናብ ሮዝ ቀስ ኢሉ ብምቕራብ ድማ እዚ ቆልዓ እዚ ኣብ ዓለም ልዕሊ ማንም ነገር እዩ ዝፈትየኪ ነይሩ። ለዋህን ድኹምን ክመስል ይኽእል እዩ ግን ንተፍቅሮ ሰብ ህይወት ካሕሊፍካ ምሃብ ማለት እቶም ጀጋኑን ጠንካራታትን ጥራሕ ዝኽእልዎ ነገር ኢሉ ንጀይ ዝነበሮ ፍቕርን ክብርን ኣብ መጨረሻ የርኢ። ኣላ ናይ ጀይ መስዋእቲ ኩሎም እቶም ሃደንቲ ሞይቶም እዮም። ጀይ ድማ ድሕሪ ሕጂ ዝእልሻ ጋዳነ ይክህልን ህይወታ ድማ ብነፃነት ክትነብር ትኽእል እያ ማለት እዩ። ከምዚ ኢሉ ዝተወሰነ ወርሒ ይሓልፍ እሞ ናብቲ ሕርሻ ተመሊስና ንመጽእ። እዚ ግን ብሬሳን ሞትን ዘይኮነስ ብህይወት እያ ተመሊኣ ዘላ። ካብቲ ዓንትዎ ዝነበረ ዝተፈለየ ህይወት። ሮዝ ነቲ ህይወታ ዘድሓነላ ጀይን መስታወሳ ክኾኑ እቶም ወለዶም ዝተቐተልዎም ክልተ ህፃውንቲ ከም ደቃ ክተዕብዮም ንገዛኣ ተእትዮም። ሳይለስ እውን ኣድላዩ ዝኾነሉ ሰዓት ንኸልዕላ መሳርሒኡ ይደርብ እሞ ጄን እቶም ህፃውንቲ ብሰላም ከም ተዕብዮም ንምርግጋጽ ምስኣ ምንባር ይጅምር። ዝሕለፍዎ መከራን ከርተትን ካብኦም ኩሉ ነገር ዋላ ይውሰደሎም ደኣ እምበር ኣብ መጨረሻ ስድራን ፍቕርን ድሕንነትን ምትእምማንን ይህብዎም እዩ። እቲ ስሎ ዌስት ዝብል ሓያል ልብኻ ዝሰብር ታሪኽና ድማ ነዚ ይመስል ነይሩ።
أفت بقتلتن تمناتن حدقنياتات عليتاتن دم كازف اللي حين استملأ محراو أمريكا لعلو غلو حدقنيا زغونا نجر فقر مخانو حوي مستاوسيو مباركونا لهم عند فيلمنا ناتزاناقعهم قم نجر كم زحزكم تسفاي قبر بوغاني كاو عسرت شعاتي ويخ حلفي كندي كم توو مصحف حساوري تخم مكفال لچانالنا سبسكرايب فيديوتاتنا دما لايك نا شير بمغار نا كل جيزه دغافكم يفلينا بخالوت فيلم تاع دغيمنا خساو نرخب سناي تصنو